ኹልና ገዛና ብሓደሽቲ ኣቑሑ ንምምላእ፣ ቤተሰብና እውን ሰርፕራይዝ ንምግባር ዓብዪ ዝኾነ ድሌት እኒና። ይኹን ግና ናይ ኣቑሑ ዋጋ ክንደይ ከም ለለዉ ናይ ምፍላጥ፣ ብተወሳኺ እውን ካብ ህንደይ እስካዕ ህንደይ ክውድእ ከም ልኽእል ለሎ ሓበሬታ የብልናን። ስለዚ ሎማዓንቲ ኣነ ሓውኹም ልዳለኽዎ ፕሮግራም እኒኦ፣ ናይ ሙሉእ ናይ ኣቑሑ ናይ ፈርኒቸር ሎማዓንቲ ሓደ ብሓደ ክነግረኩም እየ ማለት እዩ። ናይ ሶፋ፣ ናይ ዓራት፣ ናይ ቁም ሳጥን፣ ናይ ቲቪ ስታንድን ናይ ማእኸል ጠረጴዛን ሓዊሱ ምስ ናይ ኣንጎሎ መብልዒ ምግቢ እና እውን ኪችን ካቢኔት ለሎ ሓበሬታ ኩሉ ብዝርዝር ክነግረኩም እየ ማለት እዩ። ስለዚ እዚ ጠቓሚ ዝኾነ ፕሮግራም እዚ እስካዕ መወዳእታ ከየምለጠኩም ተኸታተሉ። ከምተለመደ ንቻናልና ሓደሽቲ ዝኾንኩም ሰባት ተሃሊኹም ዓብዪ ዝኾነ ስራሕ ስለ ንሰርሕ ኣብ ቻናል እዚ ኩልኹም ሰብስክራይብ ለይገርኩም ተሃሊኹም እስካዕ ሕዚ ሰብስክራይብ ጎሩ፣ ላይክ ለና 1,000 ንክኣቲ ኩልኹም ብተኻእለኩም መጠን ላይክ ጎሩ ማለት እዩ። ስለዚ ብዙሕ ወግዕ ስለ ንፎቲ ቀጥታ ናብ ፕሮግራምና ንሓልፍ ነኸዚ ንቐጽል። ስለዚ ካብቲ መዕረፊና መህረሲና ዝኾነ ናይ ዓራት ዋጋ ንጀምር ማለት እዩ። ስለዚ ዓራት ብኽልተ መማረፂ ኢና ክንርኢ ሎማዓንቲ፣ ብሜትሮን 20 ዓራትና ብሜትሮ 50 ዓራት ኢና ንርኢ ማለት እዩ። ስለዚ ናይ ዓራት ዋጋ ብላምኔት እዛ ትሪእዋ ዘለኹም እዚኣ ብላምኔት ዝሰረሐት ሜትሮ 20 ዓራት እያ። ከም ትሪእዋ ኣለኹም ብጣዕሚ ቆንጆ ንባዕላ ዝኾነ ኮመዲኖ ለለዋ ደስ በሃሊት ዓራት እያ። ናይዛ ዓራት እዚኣ ዋጋ ንርኢ ተለና ድማ ካብ 18,000 ክሳብ 20,000 እያ እናተሰረሐት ትርከብ ማለት እዩ። ከከም ዲዛይኑ ንባዕሉ ዝኾነ ኣፈላላይ እኒአዎ እዩ። ንባዕሉ ዝኾነ መብራህቲ ብጎኒ ንምንጓር ተደሊና ናብ 19 20 ኣከባቢ ክጽጋዕ እዩ። ግን ብዙዝኒ ዓራት ግና ካብ 18,000 ጀሚራ እናተሰርሐት ትርከብ ማለት እዩ። ስለዚ ከከም ዲዛይኑ ንባዕሉ ዝኾነ ዋጋ ኣፈላላይ እኒአዎ እዩ ማለት እዩ። ስለዚ እዚኣ ሜትሮ 20 ዓራት እያ ማለት እዩ። እዚኣ ንሓደ ወንዲ ላጤ ክኾን ዝኽእል ሰብ ንወይኑ ክኾን ዝኽእል ክጥቀመላ ዝኽእል ዓይነት ዓራት እያ ማለት እዩ። ግን ልዕል ኢልና ለለ ናብ ናይ ሜትሮ 50 ንሓልፍ ተለና ድማ ዋግኡ ካብ ናይ 26,000 ጀሚሩ ክሳብ 35,000 ይበጽሕ ማለት እዩ። ላምኔት ክኾን ተሎ ካብ 26,000 ጀሚሩ ክሳብ 27፣ 28 እናበለ ይኸድ እዩ። ግን ቅብለ ክኾን ተሎ ግን ላምኔት ስለይኮነ ዝተቐብአ ዓራት ክኾን ተሎ ግን ንእሽተይ ዋግኡ ውስኽ የብል ማለት እዩ። ስለዚ ከከም ዲዛይኑ ግን ሜትሮ 50 ዓራት ካብ 26,000 ጀሚሩ ክሳብ 35,000 ኣብ ለሎ ከከም ዲዛይኑ ንባዕሉ ዝኾነ ኣፈላላይ ይፈጥር ማለት እዩ። ስለዚ ናይ ዓራት ዋጋ እዚ ይመስል ማለት እዩ። ስለዚ ምንም ዓይነት ጥያቄ ተሃሊኩም ወይ ድማ ክተስርሑ ደሊኹም በዓል ሞያ ተደሊኹም ስልኩ ኣብ ኮሜንት መጀመርያ ፒን ገይረ ከቕምጠልኩም እየ። ብቴሌግራም ወይ ድማ ዋትሳፕ፣ ኢሞ ብደለኹሞ መማረፂ ደዊልኩም ክትረኽብዎ ትኽእሉ ኢኹም ማለት እዩ። ጎበዝ ዝኾነ በዓል ሞያ እዩ። ከም ትሪእዎ ኣለኹም እዚ ዝመስል ስራሕቲ ኩሉ እዚ ሰሪሑ ለቕመጠ እዩ ማለት እዩ። ስለዚ ደውሉሉ። ስለዚ ቀፂልና ድማ እንሪኦ ናይ ቁም ሳጥን ዋጋ እዩ ማለት እዩ። ስለዚ ቁም ሳጥን ምስ ዓራት ጎኒ ክዳውንትና ነቕምጠሉ፣ ዝተፈላለዩ መስተዋት ከምዚ ዓይነት ለለዎ ለለ ለልቐየርናዮ ክዳውንቲ እንመላኸዐሉ ንባዕሉ ዝኾነ መስተዋት ለለዎ ሜትሮ 60 ዝኾነ ቁም ሳጥን እዚ ትሪእዎ ዘለኹም ቆንጆ ንባዕሉ ዝኾነ ኮቦርታ መቕመጢ ለለዎ ከም ትሪእዎ ኣለኹም። ብጎኒ ለለ እዚ ትሪእዎ ኣለኹም ብተፈላለዩ ዲዛይን ናይ ብራንድ ናይ ናይክ፣ ኣዲዳስ፣ ናይ ዝተፈላለዩ ብራንድ ሎጎታት ስለለዎ ምርጥ ዝኾነ ናይ ዳ ጫማ ለ ብዙ ትረኽብዎ ትኽእሉ ኢኹም ማለት እዩ። እዚ ንባዕሉ ልዕሊ 20 ዝኾነ ጫማታት ከቐምጠልና ዝኽእል ዓይነት ስቶሪ ማለት እዩ። ንባዕሉ ናይ ንፋስ መእተዩ ከም ዲዛይን ተገይሩ ተሰሪሑ እኒኦ። ንገዛኹም ፍሉይ ዝኾነ ድምቀት እኒኦ ማለት እዚ ንባዕሉ ዝኾነ ንወይኒ ቦታ ምግባር ኣይጽበየኩም እዩ። ኣብዚ ቁም ሳጥን ባዕሉ ንባዕሉ ዝኾነ መቕመጢ ስለለለዎ ናይ ጫማ ኣብዚ እቲኹም ልዕሊ 20 ጫማ ምጥቃም ትኽእልዎ ኢኹም። ስለዚ እዚ ቁም ሳጥን እዚ ሜትሮ 60 እዩ። ስለዚ ዋግኡ ክንደይ እዩ ተልኩምኒ፣ ከም ትሪእዎ ኣለኹም እዚ ቁም ሳጥን እዚ ላምኔት እዩ። ላምኔት ለለ ፍሉይ ዝኾነ መልክዕ፣ ጽሬት፣ ኳሊቲ ስለለለዎ ሓሪፍ ዝኾነ ስራሕ እዩ ማለት እዩ። ስለዚ ዋግኡ ክንደይ እዩ ተልኩምኒ፣ ካብ 38,000 ጀሚሩ ክሳብ 40,000 ኣብዚ ኸዚ ሰዓት እናተሰርሐ ይርከብ። እዚ ሜትሮ 60 ዓቐን ዘለዎ እዚ ናይ ኮቦርታ ላምኔት ቁም ሳጥን እዚ ካብ 38,000 ክሳብ 40,000 ኣብ ለሎ ዋጋ እናተሰርሐ ይርከብ ማለት እዩ። ኣብ ውሽጡ ንባዕሉ ዝኾነ ስቶር መቕመጢ ለለዎ እኒኦ ተሰሓቢ። ናብ ውሽጡ ከም ትሪእዎ ኣለኹም ዝተፈላለዩ ክዳውንቲ ነቕምጠሉ ንኽእል ኢና። ብደገ መስተዋት እኒአዎ፣ ንባዕሉ ዝኾነ ኮቦርታ መቕመጢ ለለዎ እዩ። ስለዚ ቆንጆ ዝኾነ ጽፉፍ ዝኾነ ስራሕ እዩ። ስለዚ እዚ ዋጋ እዚ እውን ይግብኦ ድዩ ይግብኦ እስቲ ኣብ ኮሜንት ጸሓፉሉ ኢኹም። ከም ትሪእዎ ኣለኹም ምርጥ ዝኾነ ስራሕ እዩ። ስለዚ ትእዝዙ ትደልዩ ሰባት ተሃሊኹም ብውሽጢ መስመር ከም ተለመደ ኮሜንት ኣብ መጀመርያ ገይረ ከቕምጠልኩም እያ። ደውሉሉ፣ ሓሪፍ ዝኾነ ግልጋሎት ትረኽቡ ትኽእሉ ኢኹም ማለት እዩ። ስለዚ ቀፂልና ድማ እንሓልፎ ናብ ናይ ሶፋ ዋጋ። ናይ ሶፋ ለለ ንርኢ ተለና ሶፋ ከም ትሪእዎ ኣለኹም እዚ ሶፋ እዚ ሸሞንተ ሰብ ኣንደላቒቑ ኮፍ ከብል ዝኽእል ምርጥ ዝኾነ ሶፋ እዩ። ከም ትሪእዎ ኣለኹም ዋግኡ ለለ ንማንም ብለይጎድእ መልክዕ ብጣዕሚ ሓሪፍ ዝኾነ ዋጋ እዩ ለለዎ ማለት እዩ። ኣብዚ ኸዚ ሰዓት ሶፋ ትፈልጥዎ ልዕሊ 100,000፣ 110,000 ተባሂሉ ብጣዕሚ ብዙሕ ዓይነት ቅንጦት ዝበፅሐሉ ግዜ ኢና ኒና ብዛዕባ ሶፋ ክለዓል ተሎ። ስለዚ እዚ ሶፋ እዚ ክንደይ እዩ ተልኹምኒ፣ ዋግኡ ካብ 65,000 ጀሚሩ ክሳብ 70,000 ኣብ ለሎ ዋጋ ምርካብ ትኽእልዎ ኢኹም ማለት እዩ። እዚ ሶፋ እዚ ባዕሉ እዚ ካብ 65,000 ጀሚሩ ክሳብ 70,000 ኣብ ለሎ ኣብዚ ኸዚ ሰዓት ምርካብ ትኽእልዎ ኢኹም። ቆንጆ ዝኾነ ሶፋ እዮም ትሪእዎ ኣለኹም። ንሸሞንተ ሰብ ኣንደላቂቑ ብደንቢ ገይሩ ከፍ ከብል ይኽእል እዩ። ካብዚ ዝለዓሉ ላ ሓሪፍ ሓሪፍ ጥራት ኣለዎም ብደንቢ፣ ከም ሰባት በዝሒ ለለ ውስኽ ለበለ ልዕሊኡ እዚ ክሳብ 90፣ 100 ዝበፅሕ ለለ ዝተፈላለዩ ሶፋታት እኒአው እዮም። ሃማ ዓይነት ሶፋታት ሃሊኹም ተደሊኹም ለለ ምጥያቕ ትኽእሉ ኢኹም፣ ችግር የብሉ። ስልኪ ኣቕምጠልኩም እየ እኒኹ። ግን እዛ ሶፋ እዚኣ ግን ባዕላ እዚኣ ናብ ሸሞንተ ሰብ ተኣኽለኒ እያ ልብል ሰብ ተሃልዩ ግና ካብ 65,000 ጀሚሩ ክሳብ 70,000 ኣብ ለሎ ዋጋ ምርካብ ትኽእልዎ ኢኹም ማለት እዩ። ሶፋ ኣብዚ ኸዚ ሰዓት ንገዛና ፍሉይ መልክዕ ድምቀት ብጣዕሚ መዓረግ እዩ። ኣብዚ ኸዚ ሰዓት ኩለኹም ኣይጠፈእኩም እዩ። ስለዚ ሶፋ ብዙ ዋጋ እዚ ምርካብ ትኽእልዎ ኢኹም ማለት እዩ። ኸዚ ቀፂልና ነሕልፎ ናብ ናይ ቲቪ ስታንድ ዋጋ ኢና ንሓልፍ ማለት እዩ። ስለዚ ቲቪ ስታንድ ዋጋ ድማ ንርኢ ተለና፣ ናይ ቲቪ ስታንድ ዋጋ ኣብዚ ኸዚ ሰዓት ካብ 7,000 ጀሚሩ ክሳብ 7,500 ኣብ ለሎ ዋጋ እናተሰርሐ ይርከብ ማለት እዩ። ኣብዚ ኸዚ ሰዓት ዝተፈላለዩ ዓይነት ዲዛይናት እናመፅኦም ንርከቡ። ኣብ መንደቕ ልግጠም ንባዕሉ ዝኾነ ብረት ተገይሩ ኣብ መንደቕ ልግጠም ንባዕሉ ናይ ቲቪ ስታንድ መቐመጢ ይመፅእ ኣሎ እዩ። ግን ኣስተማማኝ ይኾነ ግን ኣብዚ ኸዚ ሰዓት ንመልክዕ ንሶፋ ለለ ንባዕሉ ዝኾነ ቲቪ ስታንድ ከምዚ ዓይነት ተገይርናሉ ለለ ምስቲ ሶፋና ልግበርናዮ ፍሉይ ዝኾነ መልክዕ ስለ ክፈጥርልና ልኽእል ከምዚ ዓይነት ናይ ቲቪ ስታንድ መቐመጢ ተትጥቀሙ ንዓኻትኩም ሓሪፍ ዝኾነ መልክዕ ትረኽቡ ትኽእሉ ኢኹም ማለት እዩ። ስለዚ እዚ ቲቪ ስታንድ ለለ ካብ 7,000 ጀሚሩ ክሳብ 7,500 ኣብ ለሎ ዋጋ እናተሸጠ ይርከብ ማለት እዩ። ካብኡ ለለ ናብ ኢና ንሓልፍ፣ ናብ ናይ ማእኸል ጠረጴዛ ኢና ንሓልፍ። ናብ ማእኸል ጠረጴዛ ለለ ክንደይ ይስራሕ ኣሎ ተልኹምኒ፣ እሱ እውን ብተመሳሳሊ ከም ቲቪ ስታንድ ካብ 7,000 ጀሚሩ ምርካብ ትኽእልዎ ኢኹም። እሱ እውን ካብ 7,000 ጀሚሩ ክሳብ 7,500፣ 8,000 ኣብ ለሎ ዋጋ ምርካብ ትኽእልዎ ኢኹም። እዚ ዋጋ እዚ ግን ኣብ ማእኸል ነገርኩም ለለኹም ምድርዳር ደዊልኩም ምንግጋር ትኽእሉ ኢኹም። ክቕንሰልኩም ወይ ድማ ክንደይ ከም ለሎ ዋጋ ሓበሬታ ሙሉእ ተደሊኹም ስልኪ ኣብ ኮሜንት ስለ ለቕምጠልኩም ብኣ ደዊልኩም ምንግጋር ትኽእሉ ኢኹም። ምስኡ ሓሪፍ ዝኾነ ስራሕቲ ቅድሚ ሕዚ ናብ ዝተፈላለዩ ከተማታት ልኢኽና ኢና። ሎማዓንቲ እውን እዚ ኣቕሓ እዚ ናብ ማይጨው ዝለኣኸ እዩ። ስለዚ ሓሪፍ ዝኾነ ስራሕቲ ኣብዚ ኸዚ ሰዓት እናተሰርሑ እዮም ዝርከቡ። ስለዚ ንስኹም እውን ናይዚ ዕድል እዚ ተጠቀምቲ ትኾኑ ማለት እዩ። ስለዚ እዚ ማእኸል ጠረጴዛ እዚ ከም ዝበልኩኹም ካብ 7,000 ጀሚሩ ክሳብ 7,500 ኣብ ለሎ ዋጋ ምርካብ ትኽእሉ ኢኹም ማለት እዩ። ካብ ለለ ናብ ሓልፎ ለለ ኸዚ ናብ ናይ ኣንጎሎ ኢና ንሓልፍ። ናይ ዳቁሑ ኣብ ገዛና ኣብ ሳሎንና ክንጥቀም ኢና ልብል ሰባት ተሃሊና ለለ ናይ ኣንጎሎ ኣብዚ ኸዚ ሰዓት ክንደይ ይሽወጥ ኣሎ ተልኹም ለለ ናይ ኣንጎሎ 80 ብ80 እዚኣ ከም ትሪእዋ ኣለኹም። እዛ ናይ ኣንጎሎ እዚኣ 80 ብ80 ትበሃል። ዋጋኣ ለለ 25,000 እያ እናተሰርሐት ትርከብ። 25,000 መሸጢ ዋጋ እዩ። ሓንቲ ሓፍትና ብለኣዘዘቶ መሰረት 80 ብ80 ኢላ ከም ለኣዘዘቶ መሰረት እዚኣ 25,000 እያ ኣስሪሓታ። ንስኹም እውን ከምዚ ገይርኩም ምስራሕ ትደልዩ ሰባት ሃሊኹም ለለ ምድዋል እዩ ማለት እዩ። ስለዚ እዚ ኣቕሓታት እዚ ኩሉ ንሎማዓንቲ ነበረ ዝርዝር ዋጋ እዩ ማለት እዩ። ናይ መብልዒ ምግቢ ናይ ኪችን ካቢኔት ተደሊኹም ለለ ብካሬ ስለ ዝስራሕ ኣሎ ክንደይ ካሬ ምዃኑ ናይ ገዛኹም ተለኪዑ ንባዕሉ ዝኾነ ዋጋ ክውፀልኩም ስለ ዝኾነ ግዴታ ስለ ዝኾነ ከምኡ ዓይነት ኢንፎርሜሽን ትደልዩ ሰባት ሃሊኹም ክንደይ ክስራሕልኩም ከም ትደልዩ ብውሽጢ መስመር ምስቲ በዓል ሞያ ምንግጋር ትኽእሉ ኢኹም ማለት እዩ። እዚ መብልዒ ምግቢ ናይ ኪችን ካቢኔት ክንድዚ ክበሃል ስለለይከኣል እዩ። ስለዚ ብውሽጢ መስመር ደውሉሉ ማለት እዩ። ስለዚ ንሎማዓንቲ ዝነበረኒ ፕሮግራም እዚ ይመስል ማለት እዩ። ኣብ ናጋ ፕሮግራመይ ብልተፈለየ ፕሮግራም ሒዘ ክመፀኩም እየ ማለት እዩ። ከም ተለመደ ላይክ፣ ሼር፣ ሰብስክራይብ ምግባርኩም ለለ ደጊምኩም ኣረጋግፁ ማለት እዩ። ኣብ ናጋ ፕሮግራመይ ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን። ቻው።